ብዙሓት ኣዋልድ ዘመናውያን ዝኾና መሲልወን ግን ድማ መንነተንን ዓርሰንን ክስእና ምርኣይ ኣዝዩ ልሙድ ኮይኑ ኣሎ። ዘመናዊት ጓል ምዃን ማለት ክብርኽን ምድርባይ ወይ እውን ስድራ ቤት ክምሕፋር ማለት ኣይኮነን። ኣብ ናይ ሎሚ ቪድዮ ዘመናዊነት መሲልወን ግን ድማ ህይወተን ብዛዕባ ዘለዋ ደቂ ኣንስትዮ ዝፍለጣሎም 10 ቀንዲ ምልክታት ክነግረኪ እየ። ንስኺ ድማ ኣበየናይ መንገዲ ኢኺ ዘለኺ ክሳብ መወዳእታ ተኸታተሉ እሞ ርእሲ ክፈትሺ። መብዛሕትኡ ግዜ ከምዚ ዓይነት ጓል ኣንስተይቲ ዋላ እኳ ድሌታ ስድራ ቤታ ዝኽርዑላ በዓል ቤታ ዝተኣማመነላን ንማሕበረሰብን ንወለዶን ኣብነት እትኸውን ለባም ሰበይቲ ምዃን እንተኾነ ትኽክል ኢላ ብዝተኸተለቶ ጌጋ መንገዲ ምኽንያት ግና ካብ ድሌታታ ተጻራሪ ክትጓዓዝ እያ ትርከብ። ከምዚ ዓይነት ደቂ ኣንስትዮ ዝልለያሉ ባህርያት ቀዳማይ መግለጺ ዓሻ ጓል ኣንስተይቲ ካብ ክብሪ ንላዕሊ ትኹረት ትደሊ ምዃና እዩ። እዛ ዓሻ ሰበይቲ ዘይተረድኦቶ ነገር ሰበይቲ ዋላ እኳ እንተዘይደለየት ማእኸል ትኹረት ከም እትኸውን እዩ። ብተፈጥሮ ደቂ ኣንስትዮ ኣብ ዓለም ናይ ጽባቐ ኣብነት እየን። ትኹረት ንምስሓብ ብዙሕ ድኻም ድማ የድልየንን። እዚ ብዘይምፍላጣ ግን ንእሽተይ ትኹረት ንምርካብ ክትብል ካብ መጠን ንላዕሊ ዘየድልዩ ነገራት ክትገብር ትርከብ። ኮይኑ ግን እዚ ኩሉ ጌራ ትረኽቦ ነገር ትኹረት ደኣ እምበር ክብሪ ኣይኮነን። ክብሪ ሰበይቲ ኣብ ኣደነታ ለባምነታን ኣብ ሰናይ ደጋፍነታን እዩ ዘሎ። ነዚ ግን ለባም ሰበይቲ ጥራያ ትርድኦ። ካልኣይ መለለይ ዓሻ ጓል ኣንስተይቲ ኩሉ ይፈልጥ ባህልነታ እዩ። ዓሻ ሰበይቲ ኣብ ኩሉ ዘይምልከታ ነገር ኢዳ ትእቱ። ንምዝራብ ድማ ኣዝያ ህውኽቲ እያ። ከምኡውን ሓድሽ ሓሳብ ንምቕባል ኮነ ንምስማዕ ምንም ድልውነት የብላን። ምኽንያቱ ንሳ ጥራይ ቅንዕትን ትኽክልን ምዃና እያ ትኣምን። እዚ ድማ ናብ ትዕቢት ይመርሓ። ሳልሳይ መለለይ ባህሪ ዓሻ ጓል ኣንስተይቲ ንዋይ ምፍታዋ ወይ ድማ ማቴርያሊስት ምዃና እዩ። ንዋይ ኣፍቃሪት ሰበይቲ ማለት ክቡር ዋጋ ዘለዎ ክዳን ተኸዲና ክንሳ ርካሽ መንነት ዘለዋ ማለት እያ። ዋጋኣ በቲ ዘለዋ ንብረት ጥራይ እትልክዖ እያ። እዚ ድማ ናብ ጭንቀትን ናብ ድብርትን ይመርሓ። ኣብ ፍቕራዊ ርክባውን እንተኾነ ካብቲ ሰብ ንላዕሊ ናብቲ ጥሪት ጥራያ ተተኩር። እዚ ባህሪ እዚ ድማ መብዛሕትኡ ግዜ ካብቲ ኣብ ማሕበራዊ መራኸቢታት ብትሪኦ ናይ ሓሶት ህይወት ዝተበገሰ እዩ። ብኻሊእ ኣባህላ ድማ ካብ ድሌት ናይ ውሽጣ ዝተበገሰ ዘይኾነስ ንንብረትን ንንዋይን ካብ ዘለዋ ፍቕሪ ዝተበገሰ እዩ። ራብዓይ መለለይ ባህሪ ዓሻ ጓል ኣንስተይቲ ኣዝያ ስምዒታዊት ምዃና እዩ። ካብ መጠን ንላዕሊ ስምዒታዊ ምዃን ቀንዲ መለለይ ዓሻ ሰበይቲ እዩ። ዘይለበመት ጓል ኣንስተይቲ ብስምዒት ጥራይ ስለ እትምራሕ ካብ ካልኦት ደቂ ኣንስትዮ ንላዕሊ ብዙሕ ነገራት ጌጋ ትፍጽም እያ። ንግዜያዊ ሓጎስ ኢላ ክቡር ዋጋ ዘለዎም ነገራት ትስውዕ፣ ኣብ ቤታ ድራማ ተብዝሕ፣ ብንእሽቶ ነገር ድማ ትኹሪ፣ ንናይ ባዕላ ሰባት ድማ ብስቕታ ትቐፅዕ ትፍትን። እዛ ሰብ እዚኣ ስምዒት ምልክት ደኣ እምበር ትእዛዝ ከም ዘይኾነ ይተረድአትን። በዚ ድማ ክትከስሮም ዘይብላ ብዙሓት ሰባት ትኸስር። ሓምሻይ መለለይ ባህሪ ዓሻ ጓል ኣንስተይቲ ወርቂ ዝኾነ ግዜኣ ብዘይረብሕ ነገር ተጥፍኦ ምዃና እዩ። ዓበይቲ ኣእምሮታት ብዛዕባ ሓሳብ የውግዑ፣ ትሑት ኣእምሮታት ግና ብዛዕባ ሰባት የውግዑ ዝበሃል ኣባህላ ኣሎ። ዘይለበመት ሰበይቲ ድማ ግዜኣ ኩሉ መን እንታይ በለ መን እንታይ ተኸደነ ብምባል እያ ተጥፍኦ። ብፍላይ ኣብዚ ዘለናዮ ናይ ቲክቶክን ኢንስታግራምን እዋን ድማ ንህይወታ ጥቕሚ ዘይብሎም ናይ ሓሜትን ናይ ወረን ሓፀርቲ ቪድዮታት ብምርኣይ ኣእምሮኣን ግዜኣን ትቐትል። ሻድሻይ መለለይ ባህሪ ዓሻ ጓል ኣንስተይቲ ርእሳ ካብ መጠን ንላዕሊ ትሕት ኣቢላ ትርኢ ምዃና እዩ። ርእስኻ ካብ ዝግባእ ንላዕሊ ልዕል ምባል ዕሽነት ከም ዝኾነ ኩሉ ርእስኻ ካብ መጠን ንላዕሊ ትሕት ምባል እውን ዓብዪ ዕሽነት እዩ። ዘይለበመት ጓል ኣንስተይቲ ድማ ርእሰ ተኣማንነት የብላን። ኩሉ ግዜ ኣብ ሰባት ጽጋዕተኛ ካብ ምዃና ሓሊፉ ድማ ንርእሳ ዝተሓተ ኣመለኻኽታ ስለ ዘለዋ ንባዕላ ዘለዋ ዓበይቲ ብልጫታትን ፍሉያት ተውህቦታትን ከይተጠቐመትሉ እያ ትተርፍ። ሻብዓይ መለለይ ባህሪ ዓሻ ጓል ኣንስተይቲ ዶብ ዘይብላ ምዃኑ እዩ። ዘይበሰለት ጓል ኣንስተይቲ ኣይፋልን ወይ እውን ኣይደልን ምባል ትፈርሕ። እዚ ሓሊፉ እውን ንኹሉ ሰብ ንምሕጓስ ትፍትን። ናይ ባዕላ ዝኾነ ናይ ህይወት ፍልስፍና ወይ እውን መትከል ድማ የብላን።
በዚ ድማ ሰባት ግዜያን ስምዒታን ክምዝምዙ ዕድል ትህቦም ሓዲግ መዲግ ድማ ትተርፍ። ሻምናይ መለለይ ባህሪ ዓሻ ጓል ኣንስተይቲ ሰበብ ወይ እውን ምኽንያት ተብዝሕ ምዃና እዩ። ዘይለበመት ጓል ኣንስተይቲ ንህይወታ ሓላፍነት ክትወስድ ኣይትደልን ኣይትኽእልን እውን። ከምዚ ዓይነት ጓል ኣንስተይቲ ንዝገጥማ ፀገም ኩሉ ንኻልእ ኣካላት ሓታቲ ትገብር። ስድራይ ስለዘይምሃሩን እዩ፣ ኣሕዋተይ ስለዘይሓገዙን እዩ፣ መንግስቲ ዕድል ስለዘይሃውን እንዳበለት ድማ እቲ ዘይብላ ነገር ዘርዚራ ተምኽን እምበር ዘለዎ ዕድል ክትርኢ ትፍትንን። ህይወት ድማ ናይ ዘምኽንዩ ዘይኾነትስ ናይ ውዕፁ ቦታ በሪ ዘናድዩ ሰባት እያ። ታሽዓይ መለለይ ባህሪ ዓሻ ጓል ኣንስተይቲ ንርእሳ ዕሽሽ ትብል ምዃና እዩ። ንደጋዊ ጽባቐ ጥራይ ምግዳስ ዕሽነት ከም ዝኾነ ኸብሉ ንርእስኻ ፈጺምካ ዓሸሽ ምባል እውን ዕፅፊ ዕሽነት እዩ። ጽሬታን ጽባቐን ዘይትሕሉ ንደቀ ኢለ ንቤተሰበ ኢለ እንዳበለት ዓርሳት ትደርቢ ጓል ኣንስተይቲ ዓሻ እያ። እዛ ዘለናያ ዓለም ንጽባቐ ጓል ኣንስተይቲ ቀዳምነት እትህብ እያ። ሓንቲ ጓል ኣንስተይቲ ድማ ጓል ብምዃና ጥራይ ኩሉ ግዜ ውቅብቲ እያ። ነገር ግን እዚ ዝኸውን ዓርሳ ምስ ተልዕል እዩ። ለባም ጓል ኣንስተይቲ ድማ ነዚ ጽቡቕ ጌራ ዝተረድአት እያ። ዓሽራይ መለለይ ባህሪ ዓሻ ጓል ኣንስተይቲ ኩቱር ኢጎ ወይ እውን ኣዝዩ ዓብዪ ትዕቢት ዘለዋ ምዃኑ እዩ። ዘይበሰለት ጓል ኣንስተይቲ ካብ መጠን ንላዕሊ ዝኾነ ኩርዓት ወይ እውን ትዕቢት ዝመልኣ እያ። ብፍላይ በይነይ እኽልቲ እያ ወይ ድማ ኢንዲፐንደንት ዝብል ስብከት ንወዲ ተባዕታይ ከም ጸላኢ ወይ እውን ከም ዘየድሊ ነገር ጌራ ንኽትቆፅሮ ይገብራ። ብርግጽ ኢንዲፐንደንስ ኣዝዩ ዝተባብዓን ሓንቲ ብስልቲ ጓል ኣንስተይቲ ድማ ክህልዋ ካብ ዝግብኡ ኣገዳስን ባህሪ እዩ። ግን ድማ እዚ ክኸውን እንተኾይኑ ባላንስድ ብዝኾነን ካብ ሓቂ ብዘይረሓቐን መንገዲ ክኸውን ኣለዎ። ዘይለበመት ጓል ኣንስተይቲ ድማ ኣብ መንጎ ኢንዲፐንደንስን ጽላኣት ደቂ ተባዕትዮን ዘሎ ፍልሊ ብስሩዕ ዘየለለየት እያ። እዞም ሕጂ ዝነገርኩኺ 10 መለለይ ባህሪታት ዘይበሰለት ጓል ኣንስተይቲ ንኸይህልው ጥራይ ዘይኮነስ ከምዚ ዓይነት ባህሪ ዘለዋ ቀራቢት ወይ እውን ሓፍቲ እንተደኣ ኣለትኪ ኮይና ካብ ዝጌጋ መንገዲ ንኽትወፅእ ነዚ ቪድዮ ለኣኸላ። እዚ ቪድዮ ጠቒምካ ከም ዝኸውን ኣይጠራጠርን። ኣቆፃሊ ብኻልኦት ዝበለፁ ጠቐምቲ ትሕዝቶታት ንኽንራኸብ ሰብስክራይብ ብምግባር ስድራናትና ምዃን ኣይትረስዕ ኢኺ። ሰሰናዩ